ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ትምኒተይ እዩ። እምበኣር ከምቲ ወትሩ ንኹልና ክጠቕመና፣ ክምህረና፣ ክንፈልጦን ከነስተውዕለሉን ዘለና ዜናታት ናይ ዓለም ብዙሕ እንድዩ ዘጋጥም፣ ግን እቲ ንዓና ኣድላይነት ኣለዎ እዩ፣ ምሳና ክኸይድ ይኽእል እዩ ወይ ንሕና ክንፈልጦን ከነስተውዕለሉን ዘለና ዝበልኩ እየ ዘቕርብ። እምበኣር ኣብዛ ናይ ሎሚ ቪድዮ ሓደ ተነቃፊ ወይ ሰንሲቲቭ ሓበሬታ ኢና ክንርኢ። ንሱ ድማ ኣብ መንጎ እስራኤልን ኣብ መንጎ ኢራንን ተበፂሑ ዘሎ ልዑል ደረጃ ወጥሪ፣ እቲ ግዜ ክዋጋእ ድዩ ናይ ዋጋእን ዘይኮነስ ናይ ግዜ ሕቶ ኮይኑሉ ኣብ ዘሎ ግዜ ኢና ነዛ ቪድዮ ንሰምዓ ዘለና። ስለዚ ካብ ምንታይ እዩ ተበጊሱ? እንታይ እቲ ዘሰሓሕቦም ዘሎ? ናበይ ገፁ ክምዕብል ይኽእል? እንታይ ዓይነት ፅልዋ ክህልዎ ይኽእል? ብደረጃ ዓለም እዚ ኩነታት እዚ መን ምስ መን ኮይኑ ክሳተፍ ይኽእል? ስለምንታይ ከምዚ ይኾን ኣሎ? ብኩሉ መንገዲ ክንሪኦ ኢና። ካብ ዓበይቲ ሊቃውንቲ ናይዚ ዓውዲ ድማ ሓበሬታ ክንሰምዕ ክንክፈልጥ ኢና። ካብ ስቕ ኢልካ ኣብ ሓደ ፌስቡክ ወይ ኣብ ገለ ፖስት ኮይኑ ዘይኮነስ ሪል ብዛዕባ እቲ ዓውዲ እቲ ኤክስፐርትስ ካብ ዝኾኑ እሞ ከዓ መጋበርያ ናይ መንግስቲ ኣሜሪካ ወይ ናይ ካልእ ዘይኮኑ ናፃ ኮይኖም ብናቶም ፕላትፎርም ዝዛረቡ ካብኦም እየ ዘምፅእ ሓበሬታ ዝበዝሐ ግዜ። እቲ ካብ ሜይንስትሪም ሚድያ ዝመፅእ ክንሰምዖ እንታይ ክሳዕ ክንደይ ከም ዘጋንኑ ወይ ክሳዕ ክንደይ ዝንቡዕ ሓበሬታ ከም ዝህቡ ንክንፈልጥ ይጠቕመና። እቲ ትኽክለኛ ሓበሬታ ግን ሳላ ቴክኖሎጂ ሎሚ ካብቶም እሙናት ምንጭታት ከነምፅእ፣ እሙናት ምንጭታት ከዓ CNN፣ BBC ከም ዘይኮነ ተረዲእኩም ኩሉ ተስፋ እገብር። እምበኣር ብዛዕባ እንታይ ኢና ንዛረብ ዘለና? Listen now. Please like ግበሩ፣ ሰፖርት ግበሩ ነዚ ቻነል፣ ደገፍ ብጣዕሚ እዩ ዘድሊ። Thank you. It's like throwing gasoline on the flames. U.S. authorities warning Iran may be preparing for a retaliation. It's like throwing gasoline on the flames. U.S. authorities warning Iran may be preparing for a retaliatory attack against Israel. እዚ ትርእይዎ ዘለኹም እዚ ኤምባሲ ናይ ኢራን ኣብ ሱርያ ደማስከስ ዝነበረ እዩ። እስራኤል ድማ ክሳብ ሕጂ ኣነ ገይረዮ ኣይትብልን እያ፣ ግን ብፍሉይ ስርሒት ተገይሩ መጥቃዕቲ ወሪድዎ ኣብኡ ዝነበሩ ዓበይቲ ወታደራዊ ማዕረግ ዘለዎም ኢራናውያን ከምኡ እውን ስታፍ ናይቲ ኤምባሲ ብዙሓት ከም ዝተቐትሉ፣ እዚ ድማ ሓደ ካብቲ ሙሉእ ዓለም ክኹንኖ ዝግባእ ተግባር እዩ ነይሩ። ምክንያቱ what happened to Geneva Convention? ኤምባሲ ናይ ሓንቲ ሃገር ሓደ ክትንከፍ ዘይብሉ ግባእ፣ ክትንከፍ ዘይግብኦ ባእታ እዩ። እንተኾነ እዚ ኣጋጢሙ ጥራይ ዘይኮነስ ኣብ ዩናይትድ ኔሽንስ ኣብቲ ሕቡራት መንግስታት ምስ ተኣከቡ ኣሜሪካን ኤውሮጳውያን ክኾንንዋ ንእስራኤል ኣይተራእዩን። ጀስት ስምዕዎ እንታይ ይብል ኣለኹ። ኣብ ዩናይትድ ኔሽንስ ዝኣክል ኣብ ኤምባሲ ናይ ኢራን ዝኣክል ንዘዕነወት ሃገር እስራኤል ክኾንንዋ ኣይተራእዩ። እዚ ድማ እቲ ናይ ዓለምና ኣካይዳ rules based international order ዝብሉና ብሕጊ ዝኸይድ ብስርዓት ዝኸይድ ሲስተም ኣለና። እንታይ እቲ ስርዓት? ነፍሲ ወከፍ እቲ ስርዓት ናይ ዓለም እስራኤል ሓደ ግዜ ዘይኮነሲ 10 20 ግዜ ኣፍሪሳቶ ኣላ። ብጨቕ ኢሎም ብዛዕባ ክዛረቡ ኣይክእሉን እዮም። ስለዚ እንታይ ዘረድየካ? ከምቲ ፕረዚደንት ኣብ ገለ ፕረዚደንት ኢሳያስ ዝበሎ ሕጊ ጫካ እዩ እምበር ሕጊ ዝበሃል የለን ዝበሎ ትኽክል ኮይኑ ከም ዝኾነ የንፅረልካ። ብፍላይ እስራኤል ንኩሉ ናይ ኣሜሪካ ሃጓፋት ወይ ከዓ ሓሶት ንኩሉ እቲ ምስሉይነት ናታ ብጋህዲ ደጋጊማ ከም ተንፀባርቆ ጌራታ፣ ኤክስፖዝ ጌራታ እዩ ዝበሃል። Israel. Iran has just lost a major general. This is humiliating to the Iranians. They have to respond. A deadly IDF airstrike killed seven Revolutionary Guard members, including a top commander in Syria last week. A U.S. official tells ABC News retaliation could come as soon as this weekend or next week. Islamic history professor Brian Glynn Williams says any type of escalation will likely put U.S. troops in harm's way. In the eyes of the Iranians, America is in many ways an ally, a co So ስለምንታይ እዚ ውግእ ክጅምር ከም ዝኽእል ዝንገር ዘሎ? ምክንያቱ እቶም ሓደጋ ወሪድዎም ዘሎ ዓበይቲ ወታደራዊ፣ ሓደ ዓብዪ ወታደራዊ ኣዛዚ ዝርከቦም ኣገዳሲ ስታፍ ናይቲ ሃገር እዩ። ልዕሊ ኩሉ ድማ ንኢራን ብኩሉ መንገዲ ፈቲኖማ እንድዮም እስራኤል ናብቲ ውግእ ንክትኣቱ፣ ኣብ ውግእ ክትኣቱ ግን ኣይትደልን ዘላ። ስለምንታይ ክትኣቱ ይደልን ዘላ? እስራኤል ምስ ኢራን ክትዋጋ ኢላ ኣይኮነትን ከምኡ ትገብር ዘላ። እስራኤል ምስ ኢራን ውግእ ተጀሚራ ኣሜሪካ ኣብ እስራኤል ሰራዊት ንክትእቱ ክትግድዳ ኢላ እያ ከምኡ ትገብር ዘላ። ስለዚ ንኣሜሪካ ንምዕዳም ዘይገብርዎ የለው የብሎምን። ጽን ኢልና ክንሪኦ ኢና እዚ ኬዝ እዚ። So ኢራን ከ ሱቕ ኢላ ንክትሪኦ ድማ ሕጂ እቲ ዝበደሀ ኩነታት እዩ። ስለዚ እቲ መራሒ ናይቲ ሃገር እንታይ ኢሉ ጽንሕ ኢልና ክንሪኦ ኢና። Belligerent alongside the Israelis. This comes as the Israeli military fired two officers and suspended two commanders for the IDF attack that killed seven aid workers in Gaza, including a dual U.S. citizen. It was a terrible chain of errors, and it should never have happened. Some legislators representing Massachusetts say Israel must have a more targeted approach. They've had more than one incident like this that just questions how they're making these difficult, admittedly difficult, but decisions that they have to get right. We need the ceasefire. We need the hostages returned. We need Israel to open up so humanitarian relief can flow in. So ኣብ ኣሜሪካ ድሕሪ ነዊሕ ሓንጊዶም ዝነበሩ ፖለቲከኛታት ናይ ኣሜሪካ ብርግፅ ኣፎም እታ ቀዳመይቲ ክኸፍቱ ከለዉ ዝዛረቡ ሓሶት ስለ ዝኾነ ብቓላቶም ክትኣምኖም የብልካን። ምክንያቱ ብኣፎም እስራኤል ከተቋርፆ ኣለዋ፣ ከምዚ ክትገብር ኣለዋ ይብሉ። ብተግባር ግን ክሳብ ኣብዚ ቀረባ ብተደጋጋሚ ኢቭን ድሕሪ እቲ ናይ ጀኔቫ ምቁራፅ ተኩሲ ተባሂሉ ዓለም ሙሉእ ዘድመፀቶ ኣሜሪካ ብሕቡእ ብጋህዲ እውን እንታይ ብሕቡእ ኣፅዋር ክልተ ሰለስተ ግዜ ንእስራኤል ሓጊዛ ኣላ። ስለዚ ኣሜሪካ ነዚ ውግእ እዚ ከም ትደልዮ ዘላ ዘነፅር ብዙሕ ሓቂ እዩ ዘሎ። ብኣፎም ወፂኦም ከምዚ ንሰላም ዝጓየዩ ዘለዉ እዮም ዝመስሉ። ተግባር ናቶም ግን ኣብ መንጎ ተግባርን ዘረባን ከ ንመን ኢና ንኣምን? ኩሉ ግዜ ንተግባር ኢና ንኣምን። ምክንያቱ ሰብ ኩሉ ግዜ ስለ ዝሕሱ። ሕጂ ኣገዳሲ ናብቲ ኔክስት ሪፖርት ክንሓልፍ ኢና። Listen now. To the next story that we are tracking and beyond at this hour. The leader of Hezbollah, Hassan Nasrallah, has issued a renewed warning to Israel. The leader of Lebanon's Iran-backed group has said that Tehran's retaliation is inevitable and that the suspected Israeli attack on the Iranian embassy in Damascus is a turning point. Now, the warnings have, of course, put the state of Israel and its long-time ally, the United States, on high alert. Now, according to reports, the United States is preparing for a possible So, ናይ ሓደ ካብቶም ኣብ ሕዝብላ ዘለዉ axis of resistance ተባሂሎም ምስ ኢራን ወይ ከዓ ናይ ተቃውሞ ደንበ ወይ ከዓ ናይ ቃልሲ ደንበ ተባሂሎም ዝፍለጡ ሕዝብላ፣ ከምኡውን ሑቲ ኣብ የመን፣ ከምኡ ድማ ኢራን፣ ካልኦት ሓይልታት እውን ኣለዉ። ሓደ ካብኦም ኣብቲ ጥቃ እስራኤል ዘሎ ሕዝብላ ዝበሃል፣ ኢራን ድሕሪ ሕጂ ካብ ኲናት ጠጠው ትብለሉ ምኽንያት የላን። እታ ናይ መወዳእታ ነጥቢ ተሰጊራ እያ። ምኽንያቱ እስራኤል ዘይገበረቶን ዘይፈተነቶን ኣይነበራን ድዩ? ሕጂ ግን ሕሉፍ ሓሊፋ ኤምባሲ ዝኣክል ኣዕንያ ጥራይ ዘይኮነስ ዓበይቲ ስታፍ ናይቲ ሃገር ቀቲላ ኣላ። ስለዚ እዚ እቲ ቀይሕ መስመር ተሰጊሩ ኣሎ። እቲ ሕቶ መዓስን ብኸመይን ኢራን ነቲ ኲናት ትውልዖ ዳይ እምበር ኣይተርፍን እዩ ብምባል ተዛሪቡ። ስለዚ ኣሜሪካ ድማ ንሰራዊታ ኣብ ዝለዓለ ተጠንቀቕ ንኽጸንሕ ኣዚዛ ኣላ። እስራኤል ድሮ እቲ ከተማ ሱፐርማርኬታት ኩሉ ተገዚኡ ሰብ ኣብ ትሕቲ ባንከር ወይ ከዓ ኣብ ትሕቲ ታነልስ ይድቅስ ኣሎ። ምክንያቱ መዓስ ከም ተጥቅዖም ስለ ዘይፈልጡ። እቲ ዝገርመኒ ሲ እቲ ኣብ እስራኤል መራሒ ዘሎ ሰብ እንታይ ዓይነት ሕልና እዩ ዘለዎ ኣይርድኣንን እየ ኣነ። ዓለም ምሉእ ግደፍ ይኣኽለካ፣ ዝቐተልካዮ ኣይወሓደን። ልዕሊ 32 33 ሽሕ ሰብ ጥራይ ቀቲልካ ኣለካ። እዚኦም ከማን ዝተቖፅሩ ሰባት ጥራይ። ኢንተርናሽናል ረድኤት ክቡ ዝኣተዉ ሰብ ቀቲሉ፣ ጋዜጠኛታት ቀቲሉ፣ ዘይገብሮ ነገር ዘይጥሕሶ ዓይነት ሕጊ የብሉን። እዚ ኩሉ እናገበረኸ ኤውሮጳን ኣሜሪካን ወይከ ብጫ ኣፎም ከፊቶም ሲ ግደፍ ክብልዎ ሕብእ ኢሎም ሓደ ግዜ ተጠንቀቕ እንዶ ግደፍ እንዶ ዝብል ዘረባ ትወፅእ፣ ድሕሪኡ ተመሊሶም ኣፅዋር ክሕግዝዎ ትርኢ። ስለዚ እስራኤል ክሳዕ ክንደይ ንኤውሮጳን ኣሜሪካን ብድሕሪ መጋረጃ ተመሓድሮም ንሳ ምዃና ንዓለምና ምሉእ ነፂሩሉ ኣሎ። ኣብዚ እዋን እዚ ኣሜሪካ ኣብዚ መፂኦም 10 ግዜ ክግዕሩ ይኽእሉ እዮም። At the end of the day ግን መን እዩ እቲ ዲሲዥን ዝገብር? ኣብ እስራኤል ዘሎ ፕሬዚደንት እምበር ኣብ ኣሜሪካ ዘሎ ፖለቲከኛ ይኹን ኣብ ኣሜሪካ ዘሎ ፕሬዚደንት ከም ዘይኮነ ዳርጋ ንፁር እዩ ኣብዚ እዋን እዚ። እዚ ከዓ ብኸመይ ተበፂሑ ኣብ ብዙሕ ግዜ ጠቒሰልኩም ነይረ። ንቐፅል። Attack by Iran targeting either the Israeli or some American assets in the region. Now, America has picked up intelligence that Iran is planning a retaliatory attack that would include a swarm of Shahed loitering drones and cruise missiles. The officials say that the timing and also the targets at this moment are unknown, but a proportional response to the Damascus attack. ሕጂ እቲ ሕቶ ከመይ ዓይነት ውግእ እዩ ክኸውን? እዚ ብኣካል ፊት ንፊት ተገጢምካ ድዩ ክኸውን? ብሚሳይላትን ብርሑቕ ኩነታትን ድዩ ክኸውን? ከመይ እዩ ክኸውን? ብጣዕሚ ንዓለም ኣጨናቂ እዩ። ምክንያቱ ኢራን ማለት ሪጅናል ፓወር እዩ። ዓቢ ሃገር እዩ፣ ብዙሕ ህዝቢ ዘለዎ እዩ። ኣብ ድሕሪ ኢራን ከመን ኣሎ? ኣብዚ ቀረባ እዋን ኣብ ድሕሪ ኢራን ምሉእ ብምሉእ ራሻ እያ ዘላ። ቀዳማይ ስለምንታይ? ንራሻ እታ እንኮ ብዝለዓለ ብልዑል ኣገዳስነት ዘለዎ መንገዲ ዝሓገዘታን ኣብ ሕማቕ ግዜኣ ነጥበ መቐይሮ ንክህልዋ ኣብቲ ውግእ ናይ ዩክሬን ዝገበረተላ ኢራን እያ። ምክንያቱ ራሻ ዋላ እኳ ዓብዪ ወታደራዊ ኣፅዋር ተነበራ፣ ኢፌክቲቭ ዝኾነ ኣፅዋር ከም በዓል ድሮንስ፣ ካልእ ድማ ነቲ ኣሚኒሽን ወይ ከዓ ዝትኮስ ጠያይት ናይ መዳፍዕ ድዩ ገለመለ ኣብ ሓፂር ግዜ ወዲኣ ነይራ ኣብ 2022። ኣብቲ ዝወደትሉ ድማ ብዙሕ ክሳራታት ኣጋጢማ፣ ብዙሕ ግዜ ብዙሕ ድማ ዩክሬን፣ ምክንያቱ ኣብ ሓደ ግዜ ናይ ጀርመን፣ ናይ ኤውሮጳ፣ ናይ ኣሜሪካ፣ ናይ ኩሉ ተኣኪቡ ኣፅዋር ስለ ዝመፃ ንልዕሊ ናይ ራሻ እዩ ነይሩ። ስለዚ ንራሻ ኣብቲ እዋን እቲ ኢራን እያ ረዲኣታ። ንኢራን ስቕ ኢላ ክትሪኣ ከም ዘይትኽእልን ኩሉ ዘድሊ ኣፅዋር ክትባ ጥራይ ዘይኮነስ ክትከላኸለላ ከም ትኽእል እውን ዝርዱ እዩ። ራሻ ማለት ከዓ ኒኩለራዊ ሃገር ማለት እዩ። ስለዚ ኣሜሪካ ምስ ኢራን ኮይና፣ ምስ እስራኤል ኮይና መጥቃዕቲ ክትገብር ወይ ከዓ ዓበይቲ መጥቃዕትታት ክትገብር ተጀሚራ፣ ራሻ ፊት ንፊት ኣብቲ ኲናት ተደያትያ ሓያል ኣፅዋራት ንኢራን ክትባ ምዃና እዚ ከም ርዱእ ኮይኑ እዩ ዝውሰድ ዘሎ። በዚ ድማ እዩ እቲ ኩነታት ናብ ዝለዓለ ፀገም ክኸይድ ከም ዝኽእል። ከምኡ እውን ቻይና ንኢራን ክትሕግዛ ከም ትደሊ። ስለምንታይ? ንኢራንን ንራሽያን እንድሕር ኣውዲቖም ኣሜሪካ ሙሉእ ብሙሉእ ኣተኩሮ ናቶም ናብ ቻይና፣ ንቻይና ንምውዳቕ ምዃኑ ጽቡቕ ገይሮም ፈሊጦም ኣለዉ። ስለዚ ነቶም ቅድሚኦም ዘለዉ ንዓታቶም ከውድቑ ስቕ ኢሎም ተሪኦም ጽባሕ ንጎ ንዓደ ንቻይና ከውድቕዋ ከለዉ ድማ ዓለም ስቕ ኢላ ክትሪኦም ምዃና ፈሊጦም ኣለዉ። ስለዚ ቻይና እውን ናቶም ኣበርክቶ ክህሉ ከም ዝኽእል ኣብዚ ምስትውዓል የድሊ። Would be to hit an Israeli diplomatic facility. Now, the attack is likely to come between now and the end of Ramadan next week. At the same time, Israel has also increased its security alert to the highest levels, and according to reports, Israel has initiated an urgent evacuation of its consulates. The precautionary measures include relocating some of the Israeli diplomatic staff to እቲ ዝገርም ባዕሎም ኤምባሲ ናይ ኢራን ሃሪሞም ከብቅዑ ንሶም ምዃኖም ከፍልጥ፣ ኣይ ንሕና ኣይኮናን እዮም ክብሉ ዝፍትኑ ዘለዉ። ብምሉኡ ኤምባሲታት ናቶም ኣብ ምሉእ ዓለም ዘለዉ ከም ዝዕጾን እቶም ኣብኡ ዘለዉ ስታፍ ኣብ ዝተፈላለየ ኣብ ምሉእ ዓለም ዘለዋ ይብልና ኣብ ብዙሓት ሃገራት ዘለዉ ኣምባሳደራት ናቶምን ኤምባሲ ቆንስላት ናቶምን ክዕጾ ከም ዘለዎን ኣብ ልዑል ተጠንቀቕ ክህሉ ከም ዘለዎን ገይሮም ኣለዉ። Why do you create such a problem ንበዓል ነብስኻ? እንታይ እቲ ዕላማ ናይዚ ሃገር እዚኣ ኣይርድኣንን እዩ። እንድሕሪ ሰላም ትደሊ ኮይንካ ብሰላም ክነብሩ ኣይደልዩን እዮም መስለና። ኣነ ብፍጹም እቲ እስራኤል ዝበሃል ሃገር ብሰላም ክነብር ድሌት ዘለዎ ሃገር ኮይኑ ይመስለኒ። ምክንያቱ እቲ ውግእ ግድን እዩ ዘድልዮ። ኣብ ግዜ ውግእ ጥራይ እዩ በቃ እቲ ኩነታት ናቶም ዝሰርሕ መስለኒ እምበር፣ ሕጂ እቲ ሓማስ ኣብ ውሽጥኻ እዩ ዘሎ። ነቲ ሓማስ ድማ ኣንጻር ኩሉ ዓለም ለኻዊ ሕጊ ዳርጋ ንኩሉ ከጥፍኦ ክኢለ ኣለኹ ኣብ ትብል ደረጃ ኣብ ውሽጥኻ ከርስኻ ኣሎ። እንታይ የምጽኦ ሕጂ ናብ ካልኦት ሃገራት ናኸድካ ትገብሮ ዘለኻ? ግን of course ንሳቶም ንኣሜሪካ ናብቲ ውግእ ናብቲ ሓዊ ክሽክልዋ እዮም ደልዮም ዘለዉ። ውድቀት ናይ ኣሜሪካ ከቀላጥፉ ዝደለዩ እዮም ዝመስሉ። በዚ ኮይኑ በቲ እቲ ኩነታት ኣብ ልዑል ተጠንቀቕ፣ እስራኤል እውን ኣብ ልዑል ተጠንቀቕ ከም ዘላ ድሓን እናሰማዕና ንኺድ። Safer locations. It is also advised against the organization of public events. The decision taken by the US and Israel has come in the backdrop of a written message where Iran has asked the United States to step aside if it does not want to get dragged into a war, as the country is preparing a response to a suspected Israeli attack on its consulate in Damascus. While Hezbollah, its main proxy in West Asia, has warned Israel that it is also prepared for a war in an address to the supporters to mark the Al-Quds Day. The military እዚ ኸዓ ኣብ ግዜ ረመዳን ከለዉ ስለ ዘጋጥም ዘሎ ብቐጥታ ሕጂ ምስ ረመዳን ኣብ ግዜ ረመዳን ውግእ ክጅምሩ ይኽእሉ ድዮም ኣይክእሉን ካልእ ኣርእስቲ ክኸውን ከሎ፣ ብዙሓት ክኢላታት ግን ምናልባት ምስ ረመዳን ምስ ተወደአ ክኸውን ከም ዝኽእል እቲ መጥቃዕቲ እውን ዝግምቱ ሰባት ኣለዉ። ግን ዳርጋ እታ ኩዕሶ ኣብ ኢራን እያ ዘላ። ኢራን መዓስ እያ ክትጅምር፣ ብኸመይ ክትጅምሮ እያ፣ እንታይ ክትገብር ትኽእል፣ ኩሉ ነገር ኣብ ኢራን እዩ ዘሎ። እቲ ዝኸፍአ ድማ እሱ እዩ። እስራኤል እቲ ትገብሮ ገይራ ስለ ዘላ ቤን ይመፅእ ንመጥቃዕቲ ጥራይ እያ ትፅበ ዘላ ሕጂ። ስለዚ ቤናይ መንገዲ ክመፆም ሕሰቦ እስኻ። ፀላኢኻ ከጥቅዓካ ምዃኑ ፈሊጥካ ግን ቤን ከም ዝመፀካ ኣብ ዘይትፈልጠሉ ድቃስ የብልካን። ልክዕ ኣብ ከምኡ ኩነታት እስራኤል ኣላ፣ ኣሜሪካ እውን ከምኡ። ምክንያቱ ንኣሜሪካ ኢራን ብንፁር ቋንቋ ኣብዚ ኩነታት እዚ ኢድኩም ክትእትዉ ተዘይደሊኹም ፀቃ ሓዙ ኢሎሞ። ክትኣትዉ ትደልዩ ተኮይንኩም መርሓባ እተው፣ እንድሕር ክትኣትዉ ዘይትደልዩ ተኮይንኩም ግን ምሳኹም ዘዛርብ ምክንያት የብለይን። እዚ ኩነታት እስራኤል እያ ፈፂማቶ ዘላ፣ ምስ እስራኤል እዩ ዲል ናተይ ብምባል ኣትሪሮም ተዛሪቦም ኣለዉ። ግን ኣሜሪካ ግድን እያ ኢዳ ክትእቱ። ውግእ እናረኣየትሲ ስቕ ኢላ ክትከፍ ክትብል ኣይትኽእልን እያ። ከምዚ ዓይነት ውግእ እናረኣየትሲ ስቕ ክትብል ነብሳ ኣይክእለላን እዩ። ግድን እያ ኢዳ ክትእቱ። Group's leader said that the matter of violating Iranian sovereignty is above all political differences. He further said that they also support Iran's right to punish Israel, while also stating that a response is coming. القوات الأساسية بعد ما استخدمناها. The issue of the Iranian consulate is a turning point in the events that occurred from October 7th till today. Be certain, be sure that the Iranian response to the targeting of consulate in Damascus is definitely coming against Israel. وقته بيرجع على بيته. So ናይ ሕዝብላ መራሒ እንታይ ይብል ኣሎ? ኢራን ነቲ ኩነታት ክትሳተፎ ኣይትደልን እያ ነይራ። ስለምንታይ? እስራኤል ንኢራን ንውግእ ትዕድማ ከም ዘላ ካብ መጀመሪኡ ናይቲ ኩነታት እያ ፈሊጣ። እዚ ኸ እንታይ እዩ? ካብታ ፕላን ናይ 2002 ዝወፀት ናይ ኣሜሪካ፣ ናይቲ ጀነራል፣ ናይ ኣሜሪካ ኣርባዕተ ስታር ዘለዎ ጀነራል ኣብዚ ምፅኤልኩም ነይረ። ሸውዓተ ሃገራት ክንሃርም ኢና። እቲ ፔንታጎን ሲ ድሕሪ እቲ ናይ ኣሜሪካ ኣብ ኒውዮርክ ዝተሃረመ ሲ ሸውዓተ ገዛውቲ፣ ሸውዓተ ህንፃታት ክሃርም ምዃኑ ተዛሪቡ ነይሩ። ሸውዓተ ሃገራት ከውድቑ ምዃኖም። ምስ ግብረ ሽበራ ርክብ ኣለዎም ድዮም ዝተባህለ፣ ኖ፣ ምስ ርክብ ግብረ ሽበራ እኮ ዝኾነ ንዑ ዝተሓዝ ኣይረኸብናን፣ ግን ሓያል ኣፅዋር ስለ ዘለና ሸውዓተ መንግስታት ከነውድቕ ኢና። ብኢራቅ ጀሚርካ ናብ ሱርያ ከድካ፣ ናብ ሊብያ ከድካ፣ ናብ ሊባኖስ ከድካ፣ ከምኡ እናበለ ሱዳንን ሶማልያን ወሲኽካ ኣብ መወዳእታ ዕላማ ናቶም ኣበይ ክትከውን? ኢራን እያ ነይራ። ስለዚ እታ ኢራን እያ ተሪፋ ነይራ። ሕጂ ከመይ ጌርካ እታ ኩዕሶ ኣብ ኢራን ትውዳእ? ምክንያቱ ኢራን ሓያል ሃገር ስለ ዝኾነ እቲ ውግእ ብቐሊሉ ክውዳእ ዝኽእል ኣይኮነን። That's why ብዙሕ ፕላኒንግ ዘድልዮ ዘሎ። እስራኤል ድማ ነዛ ጌም እዚኣ ቀልጢፋ ክትውዳእ ደላ። ንምንታይ እስራኤል ነዚ ውግእ እዚ ትደልዮ? ንኣብነት ናይ ኢራን ምውዳቕ ኣሜሪካ ኣይኮነትን ወሲናቶ እዩ ዝበሃል። ኢራቅ ሰዳም ሑሴን ንክጠፍእን ኢራቅ ንክትዓኑን ናይ እስራኤል ውሳነ እዩ ነይሩ። ስለምንታይ? ኢራቅ ሓያል ሃገር ስለ ዝነበረ ንሕና ብሰላም ክንነብር ተኮይና ኢራቅ ትበሃል ሃገር ክትበታተን ኣለዋ ዝብል ናይ እስራኤል ውሳነ እዩ ነይሩ። ብድሕሪ መጋረጃ ኣብ ውሽጢ ኣሜሪካ ኣትዮም ግን ኣሜሪካ ንረብሓ ኢላ ከም ትገብሮ ዘላ ገይሮማ። እቶም ተመሳሳሊ ሱርያ ሓያል ሃገር እዩ ነይሩ፣ ሱርያ እውን ክትበታተን ኣለዋ ዝብል ናይ እስራኤል ውሳነ ከም ዝነበረ እዩ ዝንገር። ኩላተን እተን ኣብ ከባቢ ዘላ ሊብያ ተመሳሳሊ ናቶም እዩ ነይሩ። ምክንያቱ ገዳፊ እውን ሓያል ሃገር ስለ ዝነበረ እዚ እውን ፋሕፋሕ ክብል ኣለዎ፣ ኩለን ሃገራት ዓረብ ንድሕሪት ክምለሳ ኣለወን ብምባል ዳርጋ ብምሉእ እተን ሃገራት ዓረብ እተን ዘስግኣና እየን ዝበልወን ኩለን ንድሕሪት ከም ዝምለሳ ዝገበሩ ንሳቶም እዮም። እቲ ናይ ኣሜሪካ ነቲ ናቶም ስራሕ እዩ ብድሕሪ መጋረጃ ስለ ዝዝውርዎ ዘተግብር ነይሩ ዝብሉ ዘረባታት እውን ኣለዉ። ሓቅነት ድማ ኣለዎ ክንሪኦ ከለና ማለት እዩ። ንቐፅል ሕጂ። هكذا. The Hezbollah chief is not alone in issuing a warning to the state of Israel. Iran too had vowed to take revenge. Tehran has said that their response to the attack will be pretty decisive. متاسفانه مدعیان دروغین حقوق بشر در غرب This failure of the Israeli regime in Gaza will definitely continue, as well as these desperate efforts, like what they did in Syria, of course. They will be slapped for this action. All right, now to give us more perspective on what is, of course, happening at this moment in West Asia, we're being joined by retired Colonel Rich Auzin, who's a senior fellow at the Atlantic Council and the Jamestown Foundation. Colonel Auzin is joining us live from Washington, D.C. Now, Colonel Auzin, we are ቅድሚ ነዚኣ ምርኣይና ኣሜሪካውያን ክሳዕ ክንደይ ንውግእ ከም ዝፈትዉ ብፍላይ ዋላ እቲ ህዝቢ ኣሜሪካ ዋላ እቲ ሚድያ ናይ ኣሜሪካ ሕጂ ስምዑ እዚ። Says the United States is now on high alert for an Iran threat in the Middle East. This comes in response to Israel's strike on the Iranian embassy or consulate in Syria. Our own Peter Doocy asked the White House about it. Did the CIA warn Israel, or did President Biden warn Netanyahu today about an Iranian plan to attack inside Israel within 48 hours? I'm not going to talk about intelligence matters. ሕጂ እቲ ሕቶ ዘሎ ኣብ ውሽጢ ካብቲ ሽዑ ዘጋጠመሉ ኣብ ውሽጢ 48 ሰዓታት ኢራን ከተጥቅዕ ከም ትኽእል ዝብል ገምጋም ነይሩ። ብዛዕባኡ እንታይ ክትብል ትኽእል ተባሂሉ እቲ ናይ ዋይት ሃውስ ፕሬስ ሰክረተሪ ምስ ተሓተተ ብዛዕባኡ ሓበሬታ ክህብ ኣይክእልን እየ ዝብል። Peter, I think you can understand, but they did talk about a very public and very viable, real threat by Iran to Israel's security. Let's bring in former Green Beret and leader of Task Force Pineapple. You know, ሕጂ ስምዕዎም ነዚኦም። Scott Mann. Scott, thanks for being here. Hey, Pete, Great to see you. We're going to get to a project you're doing here in the New York City area in a moment. But first, what do you make of how this is playing out in the Middle East right now? Well, I mean, I'm not surprised by it. If you look at how Iran has behaved over the decades, really, towards the United States, I mean, this is no surprise at all that we should be on alert from this. I think what I'm more concerned about is how the administration and how our government is actually addressing it, you know, scrambling to assure Iran that we weren't part of the attack. So እንታይ እዮም ዝብሉ ዘለዉ? ብሓፈሻ ናይ ኣሜሪካ ብጣዕሚ እዮም ዘሕፍሩኻ እቶም ፖለቲከኛታት ናቶም ዋላ ኮሜንታተርስ ናቶም። ናይ ብሓቂ ናይ ውግእ ሕማም ከም ዘለዎ እቲ ሃገር፣ ብፍላይ እቲ ሚድያ ዝበሃል፣ ፎክስ ዲኻ ትብል፣ CNN ዲኻ፣ BBC ትብል፣ ንውግእ በቃ ብጣዕሚ እዩ ዝደልዮ። ብፍላይ እዚ ፎክስ ዝበሃል፣ እቲ ራይት ዊንግ ዝበሃል፣ እስራኤል ዝገበረ እንተገበረሲ ዋላ ክርስትያን እንዲና እንዲዮም ዝብሉ፣ ነቲ ዝኣምኑሉ እምነት እውን እንተቃፀልዎ ክዛረብዎም ኣይክእሉን እዮም ንእስራኤል። ክሳዕ ክንዱ ናብኦም ዝተንበርከኹ እዮም። እቲ ሚድያ ሙሉእ ብሙሉእ ኣብ ጎኒ እስራኤል እዩ። ስለዚ እንታይ እዮም ዝብሉ ዘለዉ? ኣሜሪካ ኢዳ ክትእትሉ ኣብዚ ኩናት እዚ ክትሳተፍ ትክእል ኣላ። ተራ ኮሜንታተርስ ጥራይ ኣይኮኑን፣ ብዙሓት ፖለቲከኛታት ናይ ኣሜሪካ ንኢራን ክንኣቱ ኣለና፣ እንታይ ስለ ዝገበረትካ ኢራን? ኢራን ረብሓ ተሳልጥ ኣላ፣ ንስኻ ኢኻ ኣብ ድርኩኺታ መፂኻ ትርብሽ ዘለኻ። ኢራን ንኣሜሪካ ኣብ ጎረባብታ መፂኣ ኣይኮነትን ተዕገርግር ዘላ፣ ኣሜሪካ እያ ኣብ ጎረቤት ናይ ነፍሲ ወከፍ ሃገር መፂኣ ተዕገርግር ዘላ። እቲ ኩናት እውን ኣብ ከባቢ ናይ ኢራን እያ ክትገብሮ ትፍትን ዘላ። ስለዚ ኣገይን ኣሜሪካ እዚ ዓይነት ኣካይዳ it's a matter of time ክትወድቕ እያ ኣሜሪካ። It's just ናይ ግዜ ሕቶ እምበር ኣሜሪካ ክትወድቕ እያ። ስለምንታይ? እዚ በፂሓቶ ዘላ ደረጃ ናይ ትዕቢት ኣብ ፖለቲካ፣ ደረጃ ናይ ሓውሲ ፅላለ ክትብሎ ትኽእል ኢኻ። ምስ ዝረኣኻዮ ልክዕ ከምዚ ኣዘራርባ ኣላ በዓል ማርቴሎ ኮይና፣ ማርቴሎ ሒዝካ ትዘውር፣ ንዝኾነ ሽግር ብውግእ ጥራይ ክትፈትሖ ትፍትን እንድሕር ኮይንካ ኣይክሰርሕን እዩ። መርኣያ ናቱ ድማ ሑቲ ንባዕሉ ሓደ ኣካል ምስ ኢራን ዝሰርሕ ንእሽተይ ክፋል ንቀይሕ ባሕሪ ዝኣክል ክዓፁ ከሎ ኣሜሪካ ከምቲ ወትሩ ነፈርታን ሚሳይላታን መራኽባን ሒዛ መፅያ። ከምዘይሰርሕ ግን ሪኣቶ። ሚሳይላትካ እተን ዓበይቲ መራኽበን ከቃፅልወን ከም ዝኽእሉ ፈሊጦም ንባዕለን እተን ነፈርቲ እተን መራኽብ ካብኡ ርሒቐን ኣለዋ። ኣይዘንሃወር ዶ ገለ ዶ ገለ ዶ ዝብሎ እተን ዓበይቲ መራኽብ ነፈርቲ ዝፅዕና ኣርሒቖመን ኣለዉ። ስለዚ እንታይ ማለት እዩ? ኩሉ ነገር ብሓይሊ ዝፍታሕ ይመስሎም ነይሩ። ኣብ ኢራቅ ኣይተዓወቱን፣ ኣብ ኣፍጋኒስታን ኣይተዓወቱን፣ ኣብ ኩሉ ሃገራት ኦፍኮርስ እቲ ምብትታን ተዓዊቶምሉ እዮም፣ ግን ከምቲ ዝደልይዎ ኣይከደሎም እዩ። ተሳዒሮም ሕፍረት ተጎልቢቦም እዮም ዝወፁ ዘለዉ። ተመሳሳሊ ሕጂ ድማ ኣብ እስራኤል፣ እስራኤል ትገብሮ ዘላ እዚ ኩሉ ንሕና ናይ ደቂ ሰባት መሰላት ነኽብር፣ ናይ ደቂ ሰባት ሰላም ክህሉ ኣለዎ፣ ረድኤት ክወሃብ ኣለዎ ዝብልዎ ኩሉ ሓሶት ምዃኑ ፈሊጥና። ምክንያቱ ከም ኣብ ቃዛ ዝግበር ዘሎ ግፍዒ እሞ ካብ ቅድሚ ካሜራ እቲ ካልእ እኮ ይረአን እዩ። ንኣብነት ኣብ ካልእ ኣብ ሱዳን ንኣብነት ብዙሕ ግፍዒ ይፍፀም ኣሎ ይበሃል፣ ግን ተሳኢሉ ይወፅን እዩ ዘሎ ከምቲ ዝድለ። Just want to remind everybody, the United States is the world's terrorist. We just set the Middle East on fire in the last 20 years, and now we're doing a proxy war in Ukraine, which we provoked, NATO provoked, and was just admitted that we provoked it by the former Prime Minister of Germany. This is all about hegemony, imperialism. ኣሜሪካ እታ ኣብ ዓለምና እታ ዝሓየለትን ዝበርትዐትን ግብረ ሽበራዊት ሃገር እያ። ንዝሓለፈ 20 ዓመት፣ 30 ዓመት ንማእከላይ ምብራቕ፣ ከምኡ ድማ ንኣፍሪካ ተቃፅል ዘላን ዕግርግር ትፈጥር ዘላን ኣሜሪካ ምዃና እዩ ዝፍለጥ። ብድሕሪ መጋረጃ ንግብረ ሽበራ ንኻልእ እናተባህለ ሽም እቲ ግብረ ሽበራ መን እዩ ስፖንሰር ዝገብሮ፣ መን እዩ ዘበግሶ፣ ካብ መጀመሪኡ ኩላቶም ሓደ ብሓደ እንተሪኢኻዮም ናይ ኣሜሪካ ዘበገሰቶም እዮም። እዚ ኣብ ራሽያ ትማሊ መጥቃዕቲ ዝፈፀመ እውን ናይ ኣሜሪካ መሳርሕቲ ዝነበረ ግብረ ሽበራዊ ሓይሊ ምዃኑ፣ ስለዚ እቲ ዝዓበየ ግብረ ሽበራ ኣብዚ ዓለም ኣሜሪካ እያ ብምባል ኣሜሪካዊ ንባዕሉ እዩ። ኩሉ እቲ ዝግበር ድማ ንዓለምና ገቢትካ ንምሓዝ ዝግበር ኩነታት ምዃኑ፣ ዩክሬን ዝተገበረ እውን ባዕልና ዘበገስናዮ ምዃንና ኣሜሪካ እያ በጊሳቶ እናበለ ይዛረብ። ከምኡ ዝብሉ ብዙሓት ክኢላታት፣ ምሁራት፣ ሊቃውንቲ እዮም ዘለዉ። እዚ ከዓ ምስጢር ኣይኮነን። ኣብዚ እዋን እዚ ኣሜሪካ ናይ ካልኦት ስለያ ኣይኮኑን ኤክስፖዝ ዝገብርዋ፣ ነቲ ጉዳ ዘውፅኡ ዘለዉ ኣሜሪካውያን ዜጋታት እዮም ዘውፅእዎ ዘለዉ። ስለምንታይ? ስለ ዝሰልችዎም እቲ መንግስቲ ንህዝቢ ኣሜሪካ ዝውክል ከም ዘይኮነ፣ ብውሑዳት ሰብ ረብሓ ዝመሓደር መንግስቲ ምዃኑ፣ ብዙሕ ሰብ ድማ ዲስፍራንቻይዝድ ወይ ከዓ ካብቲ ረብሓ ናይቲ ሃገር ተነፂሉ ከም ዘሎን ከምቲ ዝድለ ረፕረዘንት ዋላ እቲ ፖለቲካዊ ድምፂ ዲሞክራሲ ተገለ ዝብሎ ዋላ ሓንቲ ለውጢ ከም ዘየምፅእ ኣሜሪካውያን ብዙሓት በፂሖሞ ዘለዉ ኩነታት እዩ። ኣብዚኣ ስምዕዋ እስከ ፑቲን ቅድሚ ሕጂ Приносят своему народу на чем? На Библии. А в Библии что сказано? Что перед Господом все равны. В Библии брак. እንታይ ይብል ኣሎ እስከ? ፑቲን ሓደ ኣብ ዝሓለፈ እዋናት ብፍላይ ካብዚ ውግእ ናይ ዩክሬን ካብ ዝጅምር ውራይ ኢሉ ስርሑ እዩ ገይርዎ ንናይ ኣሜሪካን ናይ ኤውሮጳን ምስጢራት ምውፃእ ወይ ከዓ ንዓታቶም ነቲ ምስሉይነት ናቶም ብግልፂ ምዝራብ። ሓደ ካብኡ ድማ ኤቭሪ ታይም ንሶም ዝገብርዎ ክርኢ ከሎ ኣንፃር እዩ ዝውስን ዘሎ። ሕጂ እንታይ ኢሉ? ፕሬዚደንታት ናይ ኣሜሪካ ኣብ ትዊተር እውን ኣብ ኤክስ እውን ፖስት ገይረያ ነይረ እዚኣ ማለት እዩ። ምክንያቱ ሰብ ክፈልጦ ስለ ዘሎ። ፕሬዚደንት ናይ ኣሜሪካ ቀንዲ ኣሜሪካ ንተኩር። ፕሬዚደንት ናይ ኣሜሪካ ስልጣን ክቕበል ከሎ ኣብ ልዕሊ ቅዱስ መፅሓፍ እዩ ዝምሕል። ነቲ ሃገር ብትኽክለኛ መንገዲ ክመርሓ ምዃኑ ኣብ ልዕሊ ቅዋም ናቶም ወይ ኣብ ልዕሊ ገለመለ ኣይኮነን ዝምሕል፣ ኣብ ልዕሊ ቅዱስ መፅሓፍ እዩ ዝምሕል። እቲ ቅዱስ መፅሓፍ ከ ስትሪክትሊ ቀዳማይ ካብቲ ዝኽልክሎ እንታይ እዩ? ግብረ ሰዶማውነት። ግብረ ሰዶም ግን ኣፍቂዶሞ ጥራይ ዘይኮነስ ክበዓል ከም ዘለዎን ኩሉ ነገር ክግበረሉ ከም ዘለዎን። ኣብነት ባይደን ኣብ ልዕሊ እቲ ቅዱስ መፅሓፍ እዩ፣ ቅዱስ መፅሓፍ ጥቕስታት ናይ ቅዱስ መፅሓፍ እናተጠቐሰ ይዛረብ። እንተቲ ናይ ግብረ ሰዶም ግን ክንዲ ኣሜሪካ ዝድግፎን ዘተባብዖን የለን። ኣይኮነን ንዓዶምሲ ንኣፍሪቃ ዘየእተኹም ኢሎም ንሃገራት ኣፍሪቃ ይግዱ ኣለዉ። ብኣፍንጫ እትውዎ ነዚ ግብረ ሰዶም ይብልዎም ኣሎ። ስለዚ ኩሉ እቲ ዝገብርዎ ኣብ ሓሶት ዝተመርኮሰ ምዃኑ፣ ናይ ሞራል መራሕቲ ክኾኑ ይፍትኑ፣ እቲ ሕጊ ናይ ኣምላኽ ግን ኣይሕልዎን እዮም ኢሉ። That's why ግብረ ሰዶማውነት ኣብ ቆልዑ ምድፍፋእ ወይ ካልእ ኩሉ ነገራት ኣብ ራሻ ገበን እናኾነ ይመፅእ ኣሎ። ራሻ ቀደም ኣብ ግዜ ሕብረት ሶቪየት ሃይማኖት ዘይብላ ሃገር እያ ነይራ። ኣብዚ እዋን እዚ ግን ነቲ ቀደም ዝነበረ ጥንታዊ ኦርቶዶክሳዊ ቤተክርስትያናቶም ዝለዓለ ክብሪ ክወሃቦ ከም ዘለዎን ከምኡ ድማ ክፋል ናይ ራሻ እምነት ምስልምና እዩ። ንእምነት ምስልምና እውን ክሳብ ክንደይ ክብሪ ከም ዝህቦ ኣብ Это союз между мужчиной и женщиной. Он клянется на Библии и нарушает ее. Не могу не вспомнить строки из священного Корана, где сказано: «Вспомните милость Аллаха. Вы когда-то были врагами, Аллах примирил ваши сердца и сделал» So ሓንቲ ጥቕሲ እውን ካብ ቁርኣን እናጠቐሰ እዩ ዝዛረብ ዘሎ። ራሻ ኣመንቲ ምስልምና ህዝቡ እውን ብዙሕ እዩ ዘለዋ። ስለዚ ከምዚ ናይ ካልኦት ሃገራት ኤውሮጳ ሓደ ዓይነት ህዝቢ ገለመለ ኣይኮነን። ራሻ ዳይቨርሲፋይድ ሃገር እዩ። ስለዚ እምነት ምስልምና ዝኽተል እውን ኣለዎ። ስለዚ እምነት ምስልምና እውን ክብሪ ከም ዘለዎን ኣብ ዝሓለፈ ዓመታት ኣብ ስዊድን ኣብ ሆላንድ ቁርኣን ክቃፀል ከሎ እዚ ናይ ብሓቂ ጥፍሽና ናይ ሞራል ናይ ኤውሮጳ ምዃኑ፣ ቁርኣን ክቡር ነገር እዩ ብምባል ንቁርኣን ምቕዳድ ኣብ ራሻ ገበን ምዃኑ፣ ኣብ እስር ቤት ክእትወካ ከም ዝኽእል፣ ምቕዳድ ጥራይ ዘይኮነስ ምዝንጣል እውን ብምባል ተዛሪቡ ነይሩ። ምዕራባዊ ዓለም ግን ነቲ ናይ ክርስትና ቅዱስ መፅሓፍ ድሌቶም እንዲዮም ዝገብርዎ፣ ተደልዮም ይቐድዎ፣ ተደልዮም የቃፅልዎ፣ ዝዛረቦም ኣካል የለን። ኣብ ቁርኣን ግን ክንደይ ግዜ ፈቲኖም ኣለዉ። ዋላ እኳ እቲ ህዝቢ እስላም ሓያል ተቃውሞ ዝገብር ሓያል ህዝቢ እንተኾነ ብዙሕ ግዜ ዝቃወሞም፣ ግን ፖሊስን ገለን ፍሉይ ፖሊስ ኦፕሬሽን ተገይሩ ቁርኣን ንክቐድድ እኮ እዩ። ፍሉይ ፖሊስ ሓለዋን ምክንኻንን ንገብረሉ ንህዝቢ ንከቆጥዕ እኮ እዩ። ናሲ መሰል ኣለካ እዩ ዝበሃል፣ ግን እቲ መሰል ሊሚት የብሉን። ሰባት ናይ ሰባት ክብሪ ኣይትሕሉን ኢኻ። ኦፍ ኮርስ ንሃገራት ኣይተኸብር፣ ንሃይማኖታት እውን ኣይተኸብርን ኢኻ። ሶ ንመለስ ሕጂ ኣብታ ኢንተርቪው። At this moment unfolding in terms of the threats that have been issued. ክልተ ነገራት ከርእየኩም እየ ኣብዚኣ ዘላ፣ እስከ ንስማዕ ቅድም። ሓደ ዓብዪ ስኮለር፣ ቀደም ናይ CIA ኣናሊስት ዝነበረ ዝዛረቦ እስከ ብዛዕባ ኣሜሪካ ንስማዕ። Iranian consulate in Syria. And when you look at this attack, how do you find it, in your opinion? What was the reason behind this on the part of Israel? Well, Israel's idea is that they can kill all the top leadership of the Iranian Revolutionary Guard Command, that they'll be better off, they'll be safer. I think it's a stupid, short-sighted policy, because we've seen it before, that when you kill off the upper leadership, the guys that usually come along after them are less cautious, shall we say, more prone to perhaps reacting emotionally or reacting dramatically. So it can actually be a counterintuitive thing. ሶ እንታይ ዝብሎ ዘሎ እዚ ኢራን ዝወሰደቶ ስጉምቲ፣ ምቕታል ናይ ዓበይቲ ኮማንደራት ናይ ኢራን ሲ ክሳዕ ክንደይ ብኸመይ ትርእዮ ምስ በሎ፣ ብጣዕሚ ዘሕዝን እዩ። እስራኤል ሓሳብ ናቶም እቶም ዓበይቲ ወታደራውያን ሓለፍቲ ናይ ኢራን ተሃሪምናዮም ምናልባት ክንድሕን ንኽእል ኢና ዝብል ኣተሓሳስባ ስለ ዘለዎም ይብል ኣሎ። ግን በንጻሩ እዩ ክኸውን ዝኽእል። ኣነ ክርእዮ ከለኹ ሓደ እቲ ብቁዕ መራሒ ንዑ እንድሕር ኣሊኻዮ፣ እቲ ትሕቲኡ ዘሎ መራሒ ከም ናይቲ ልዕሊኡ ዘሎ መራሒ ጥንቃቐታት ከይወስድ ይኽእል ይብል ኣሎ። ሓደ ብስምዒት ኢቲኻ ኣለኻ፣ ካልኣይ ድማ ከምቲ ዝድለ ጥንቃቐታት ከይወስድ ይኽእል እዩ። ስለዚ እቲ ዝግበር መጥቃዕቲ ሞር ሓደገኛ ክኸውን ይኽእል። ምክንያቱ ኣብ ላዕለዋይ ዘሎ ሓላፊ ኩሉ ግዜ ንኩሉ ከገናዝብ ስለ ዝኽእል እዩ ሓላፊ ዝኸውን። ንዑ እንተኣሊኻ ትሕቲኡ ዘሎ ክንዱ ክጥንቀቕ ኣይክእልን እዩ። ምናልባት ክንዱ ስትራተጂ ከይህልዎ ይኽእል እዩ፣ ግን ክንዱ ዓይነት ጥንቃቐታት ክገብረልካ ኣይክእልን እዩ። ብስምዒት ኣብ ዘይተደልየ መኣዝን ክኸደካ ይኽእል እዩ። ስለዚ ውሕስነት ትደሊ እንተ ነይርካ ብኸምዚ መንገዲ ውሕስነት ኣይተምጽእን ኢኻ ብምባል እዩ ዝዛረብ ዘሎ። ንቐጽል። It is fascinating watching, you know, what a difference that 45 years make. Because in 1979, when the Iranian students stormed the U.S. Embassy in Tehran, Iran didn't have a problem with the violation of a diplomatic facility. By the same token, the United States was outraged. This was the worst thing that could ever happen. Now here we are 45 years later, and it's Iran that's outraged over the violation of the sanctity of a diplomatic facility. And it's the U.S. that's like going, "No big deal. You know, this is trying to make a mountain out of a molehill." Switch sides. And I think it says something about Iran of where they've come from to where they are now. And it says something about the United States that where it was once in sort of a lofty ሓንቲ ጽብቕቲ ኣብነት እያ ኣምፅኡ። ኣብ 70ታት ቅድሚ 45 ዓመት ኣቢሉ ይብል ኣሎ። ኣብ ኢራን ሓንቲ ኣዝያ ጥቡቕ ዝምድና ምስ እስራኤል ዝነበራን ምስ ኣሜሪካ ዝነበራን ሃገር እያ ነይራ። ኣብቲ ሽዑ ዝነበረ መንግስቲ ነቲ ዝነበሮም ነዳዲ ኣሜሪካ ከም ድሌቶም ይግሕጥዎ ስለ ዝነበሩ፣ ኖ፣ ብከምዚ ክቕፅል ኣይክእልን እዩ፣ ነዳዲና ባዕልና ክንጥቀመሉ ኢና፣ ናይ ሃገር ረብሓ ክኸውን ኣሎ ኢሉ ነቲ ሃገር ነቲ ነዳዲ ናሽናላይዝ ክገብሮ ምስ ጀመረ፣ CIA ብድሕሪ መጋረጃ መፂኦም ነቲ መንግስቲ ከም ዝዕሎን ከም ዝቕየርን ገይሮም። ሓደ ዓብዪ ኣላይ ወይ ከዓ ሓጋዚ ናይ ኣሜሪካን ምስ ኣሜሪካ ዝሰርሕን ዝነበረ መንግስቲ ኣልዮም፣ እዚ ሕጂ ዘሎ ሬቮሉሽነሪ ጋርድ ዝበሃል እዚ ሕጂ ብሰውራ መፂኡ ተተኪኡ። ኣብቲ ግዜ እቲ ኤምባሲ ናይ ኣሜሪካ ብመንእሰያት ናይ ተምሃሮን መንእሰያትን ኢራናውያን ተዘሚቱ ብዙሕ ፊልምታት ተሰርሓሉ እዩ፣ ኣዋርድ ስለ ዝወሰደ። ስለዚ ብርቱዕ ኩነታት ተፈጢሩ ነይሩ። ኣሜሪካ ድማ ኣጉሪዓ እያ ሽዑ። ኤምባሲ ዶ ሓደ ክቡር ነገር እዩ፣ ኤምባሲ ኣይትንከፍን እዩ፣ ገለ ገለ ብዙሕ ኢላ ትዛረብ ነይራ። 45 ዓመት ድሒሩ ኤምባሲ ናይ ኢራን ይህረም ኣሎ። ኢራን ድማ ስለምንታይ ኤምባሲ ይህረም ክትብል ከላ፣ ኣሜሪካ ድማ "ኢትስ ኦኬ" ማለት ክምልሱ ይደለዩ። ኢቭን ክኹንንዋ ኣይከኣሉን ንእስራኤል። ዘሕዝን ክፋል ናቶም ክሳዕ ክንደይ ኣብ ናይ ሞራል ጥፍሽና ወይ ከዓ መርሕነት ናይ ዓለም ከም ዘይብሎም። ስለዚ ንዝደልይዎ ጥራይ ከም ዝኹንኑ፣ ኣብ ካልእ ናይ እስራኤል ክኸውን ከሎ ግን ኣፎም ክኸፍቱ ከም ዘይደልዩን፣ ስለዚ እቲ ኣፍ ናቶም ብሪሞት እስራኤል ከም ትቆፃፀሮ እውን ዘርእየካ እዩ። ንቐፅል። Position of high moral standing, whether it deserved or not. It's now just a terrorist, you know, and frankly, I think the case can be made that the largest sponsor of terrorism in the world is the United States, not Iran. And the United States by a big margin. When they're doing ኣብዚ እዋን እዚ ናይ ግብረ ሽበራ እቲ ዝለዓለ ስፖንሰር ወይ ከዓ ንግብረ ሽበራ ብዝለዓለ ዝዕድም ሓይሊ እንተሎ ኮይኑ ንኢራን እያ ግብረ ሽበራ ትምውል ሃገር እያ እዮም ዝብልዋ። ሓቂ ግን ኣሜሪካ እያ ግብረ ሽበራ ትምውል ይብለኩም ኣሎ። ዲኦም ኣሎ። እዚ ከማን ጥቃ ጥቃ ዘለዎ ኣይኮነን። ኣሜሪካ ብዝገፍሐ ጋፕ ግብረ ሽበራ እትምውል ሃገር ኣብ ዓለም ኣሜሪካ እያ ብምባል ናይ CIA ናይ ኣሜሪካ ስለያዊ መርበብ ኣናሊስት ዝነበሩ እዮም። ስለዚ ካብ ኩሉ ጽላት ናይ ኣሜሪካ ኣብ መንግስቲ ኣብ ቤት ጽሕፈታት ዝሰርሑ ዝነበሩ ኣብ ኩሉ ዝሰርሕ ዝነበረ ኣብ ኣሜሪካ ሎሚ ብዛዕባ ኣሜሪካ ትኸዶ ዘላ መንገዲ ኣንጻራ ዝዛረብ። ብርኡይ ኣሜሪካ ክትወድቕ ድማ ይደልይዋ እዮም። ክትወድቕ ክብለኩም ከሎ ናይ ኣሜሪካ ውድቀት ወይ ናይ ኣሜሪካ ስዕረት ህዝባ ይመውት ወይ ሰራዊታ ይመውት ማለት ኣይኮነን። ኣብ ዓዳ ንክትምለስ እያ ትኸውን። ኣብ ዘይ ዓዳ ትገብሮ ዘላ ኩነታት ገዲፋ ንዓዳ ንክትምለስ እዮም ዝደልይዋ። እዚ ንገብሮ ዘለና ኣካይዳ ጌጋ ቅማረ ምዃኑ እዮም ዝዛረቡ። In this, do you think that they're trying to bring the United States in this conflict, in your opinion? Yeah, I think that's another dimension to it. You know, is Israel, they are damn reckless. I mean, they remind me of somebody like a drunk that's got a gun, and they're just walking, they're shooting everything they can see. They're not discriminating between targets. They don't care. They're not thinking through what's the next step, what happens. I've got, you know, a friend, Steve Bryan, who, you know, he believes that Israel doesn't want to invade Lebanon and is not keen on fighting Hezbollah. I disagreed with him that, in fact, if anything, and it was reiterated today by one of the Israeli generals, yeah, they're going to fight Hezbollah. And part of it is that I think they actually believe. So እንታይ ይመስለካ እቲ ዕላማ ሕጂ እስራኤል ምስ ኢራን ክትዋጋእ ትደሊ ድያ ደላ ኮይና? እንታይ እዩ እቲ ዕላማ ናታ? ስለምንታይ እያ ከምኡ ትገብር ዘላ ክብሎ ከሎ፣ ወይ ንኣሜሪካ ናብቲ ውግእ ክትእትዋ ስለ ትደሊ ዘላ ድዩ ክብሎ ከሎ፣ ናይ እስራኤል ባህሪ ኣነ ብኸመይ ክገልጾ ክእል ኢልዎ፣ ብጽብቕቲ ኣናሎጂ ወይ ከዓ ብምስላ ይዛረብ እዩ። እስራኤል ኣብዚ እዋን እዚ ተንጸባርቆ ዘላ ባህሪ ሓደ ሰኽራም ሰብ ብረት ከም ዘለዎ ጌርካ ውሰዶ። እዚ ሰኽራም ሰብ ሰኺሩ ስለ ዘሎ ብትኽክል ኣይሓስብን እዩ ዘሎ። ዝደለዮ ዝረኸቦ በቃ ሓንሳብ ንዘይከውን ሰብ ይሃርም፣ ይትኩስ፣ ይቐትል፣ ገለመለ። ከምኡ ዓይነት ኣካይዳ ኢና ንርኢ ዘለና እስራኤል ኢሉ። ብዙሕ ሕግታት እያ ትጥሕስ ዘላ ኣብዚ እዋን እዚ ኢሉ። ኩሉ እዚ ዝግበር ዘሎ እቲ ዕላማ ድማ ከመይ ጌርካ ንኣሜሪካ ኣብቲ ውግእ ኢዳ ከም ትእቱ ትገብራ። ምክንያቱ ኣሜሪካ ውግእ ተይትያ ኩሉ ነገር ንክትገብር ጸገም የብላን። ኣብዚ እዋን እዚ ግን ነቲ ክትገድፍ ነቲ ክተብል ገለ ብዙሕ ዲቤት ዝገብራ ሰብ ስለ ዘሎ፣ ስለዚ እስራኤል ካብ መጀመርያ እዚ ኩነታት ንኣሜሪካ ናብቲ ኩናት ንክትኣቱ ኩሉ ዝከኣል ጉድለታትን ኩሉ ጥሕሰታትን እያ ትገብር ዘላ። ሕጂ እታ ናይ መወዳእታ ተሪፋ ዘላ ንኢራን እንድሕር ቀስቂሳታ፣ ኢራን ኣብ ውግእ ተኣትያ ኣሜሪካ ናብቲ ውግእ ክትኣቱ ስለ ትደሊ ዘላ እያ። እዚ ድማ ነቲ ዞባ ማእከላይ ምብራቕ ዝበሃል ጥራይ ዘይኮነስ ዳርጋ ንሙሉእ ዓለም እውን ናብ ዝገደደ፣ ኦልሬዲ ኣብ ሳልሳይ ኩናት ዓለም ኢና ዘለና እኮ። ራሻ እኮ ምስ ዩክሬን ኣይኮነን ትዋጋእ ዘላ፣ ምስ ሙሉእ ኤሮፓን ኣሜሪካን እያ ትዋጋእ ዘላ። ክስዕርዋ ስለ ዘይከኣሉ ወይ ገለ ስለ ዝኾነ እምበር እቲ ኩናት እኮ ኣብ ካልእ ደረጃ እዩ ዘሎ። እቲ ኣፅዋራት ዘሎ ካብቲ ናይ ካልኣይ ኩናት ዓለም ዝነበረ ዝበርትዐ ኣፅዋራት እዩ ዘሎ ኣብዚ እዋን እዚ። እቲ ኣብ ዩክሬን ዝወርድ ዘሎ ረእይዎ፣ ኣብ ሓደ ቦታ ስለ ዝኾነ ጥራይ እምበር ኣብዚ እዋን እዚ እቲ ኩናት ኣስፋሕፊሑ እዩ ዘሎ። ሕጂ ድማ ብመንገዲ ኢራን ጌርካ እስራኤል ምስ ኢራን ምንም ኣሜሪካ እንተተሓዊሳቶ ናበይ ገፁ ይኸይድ ኣሎ ረእይዎ። ስለዚ ናይ ብሓቂ ዘሕዝን ኩነታት እዩ ዘሎ። እዚ ከምዚ ኢሉ ከሎ ኣክንዲ ንሰላም ዝፅዕሩ፣ ንኣብነት ነዚኣ ክምለሳ ኢና፣ ስምዕዎ። እዚ ሕጂ ሓደ ናይ ዓዲ እንግሊዝ ሓድሽ ሚኒስተር ጉዳያት ወፃኢ ቀደም ካብ ፕራይም ሚኒስተር ዝነበረ እዩ። Spent 2 days at the NATO conference here in Brussels. My challenge is to try and explain everything we're going to do now before I leave this conference centre and get into the car. When people come to NATO conferences like this, they make a lot of speeches, they read them out, and they're good speeches, they're important points, but I think people often wonder, well, what's going to happen next? So let me tell you what I think we need to do. We had an incredibly clear exposition from the Ukrainian foreign minister about what his country needs to make sure it can prevail. ልክዕ ከምዚ ናይ መተርኣስ ዝሸይጥ ወይ ከዓ መኪና ዝሸይጥ ኣድቨርታይዝመንት ክገብር ከሎ ዝገብሮ ኣክሽን ከምኡ ኣክት ዝገብር ዘሎ፣ ክሳዕ ክንደይ እቲ ውግእ ብኣድቨርታይዝመንትን ብፕሮሞሽንን ይቕፅል ከም ዘሎ ማለት እዩ። So ኣብ ናይ ኔቶ ኮንፈረንስ ኣብ ብራስልስ ቀንዩ ካብኡ ወፂኡ ክኸይድ ከሎ እዩ ኤቭሪቲንግ ዝዘረቡ ዘሎ ድማ ከመይ ጌርና ንውግእ ንቕፅል እዩ፣ ከመይ ጌርና ሰላም ነውርድ ክብሉ ዝግብኦም እዮም እዚኦም። ከመይ ጌርና ነዛ ኤሮፓ ሲ ናይ ሰላም ቦታ ንገብራ፣ በይክን ናይ ሰላም ንገብራ ከምቲ ቀደም ዝነበረቶ። ምክንያቱ ሰላም እዩ ንኩሉ እቲ ውፅኢት ዘለዎም ኣምፂኡሎም። ግን ኣብዚ እዋን እዚ ኩሉ እቲ ርእሶም እቲ ሶፍትዌር ናቶም ነቲ ናይ ሰላም ኣልዩ ብናይ ውግእ እዮም መሊኦሞ። ኣገይን ሕጂ እውን ንውግእ እዩ ዝፅውዕ ዘሎ። እንታይ እዩ ዝብል ዘሎ? ኣብ ከምዚ ኣኼባታት መፂና ጥዑም ዘረባ ይዝረብ፣ ከምዚ ይበሃል፣ ከምዚ ተገይሩ፣ ከምዚ ኮይኑ ይበሃል። ግን እቲ ሓቂ ግን ኪኖ ዘረባ ክንከይድ ንክእል ኣለና። ናይ ዩክሬን ሚኒስትር ጉዳያት ወፃኢ መፂኡ ነይሩ፣ እንታይ ከም ዘድልዮም ንራሻ ክስዕርዋ፣ ራሻ ክስዕርዋ እዩ ዝብል ዘሎ። ኣይኮነን ዩክሬን ራሻ፣ ኤሮጳ ብምሉኦም እውን ክስዕርዋ ከም ዘይክእሉ ይፈልጡ ኣለዉ። ኣብዚ እዋን እዚ ግዜ ከም ዘድልዮም፣ ኣፅዋር ከም ዘድልዮም። ግን እንታይ እዮም ዝብሉ ዘለዉ? ነቲ ተሪፉ ዘሎ ናይ ራሻ ሓድሽ ዕስክርና፣ ብግዱድ ዕስክርና ይጅምሩ ስለ ዘለዉ፣ ነቲ መንእሰይ ብምሉእ ኣስኪርካ ከም ብሓድሽ ኣፅዋራት ሂብካ ከም ብሓድሽ ከም ዝፍትን ክትገብሮ ኣለካ እዩ እቲ ዕላማ። ዝሞተ ይሙት፣ it doesn't matter፣ ናብ ነብሶም ጥራይ ይምፃእ እምበር ዩክሬናውያን ፀገም የብሉን። ከምኡ እዩ እቲ ካልኩሌሽን ካብ መጀመሪኡ እውን። ዩክሬን 35 ሚልዮን ህዝቢ ኣለዋ፣ ድኻ ሃገር እዩ። ነቲ ህዝቢ ከምትን ከምቲ ጌርካ ካልእ ድማ ብገንዘብ ዝዕስከሩ ሰራዊት ኣምፂኻ ሰፊሕ መሬት እዩ፣ ንዑ ተጠቂምካ እሱ እንተዓነወ ሓይሽ ካብ ኤሮፓ ካልእ ጀርመን ወይ ፈረንሳ ዝዓኑ። ስለዚ ንራሻ ከሎ ጌና ኣብ ዩክሬን እናዕነወት ከላ ኣብኡ ከነዳኽማ ክንክእል ኣለና ዝብል ኣተሓሳስባ ናቶም እውን ኣይኮነ፣ ናይ ኣሜሪካ እዩ። ግን ንሳቶም ተሓዊሶም ምሳይ ይኸዱ ኣለዉ። እንታይ ትረብሖም? ንሶም እዮም ዝደኽሙ ዘለዉ። ሓደ ካብኡ ግን ንቐፅል እስከ ንስማዓዮ። Against Russia after their illegal invasion. He couldn't have been more clear. So let me tell you the things I'm going to do. First thing, all of us, every foreign minister needs to go back to their country, get hold of their defense minister and ask, what more can we do to help Ukraine in terms of air defense? They suffered in March alone over 700 missile and drone attacks. We've got to do more. Britain already does a massive amount, trained 60,000 Ukrainian soldiers, given them £7 billion, the first to provide equipment like long-range weapons and tanks and anti-aircraft weapons, but we've got to do more. እንታይ ዝብል ዘሎ ስምዕዎ፣ ዘገርም እዩ። ስለዚ ነፍሲ ወከፍ ሚኒስትሪ ጉዳያት ወፃኢ ንዓዱ ምስ ተመለሰ ነቲ ሚኒስትሪ ምክልኻል ናቱ ረኺቡ እንታይ ክንሕግዝ ንኽእል፣ ተወሳኺ እንታይ ክንገብር ንኽእል። ስለዚ ነቲ ኩነታት ዩክሬን ንክትዕወት ምናልባት ናይ ኣየር ዓብላልነት ናይ ራሻ ሲ ብኸመይ ክቆፃፀርዎ ይኽእሉ፣ ብኸመይ ክንሕግዞም ንኽእል። ስለዚ ራሻ ብዙሕ ናይ ኣየር ዓብላልነት ከም ዘለዋ፣ ብዙሕ መጥቃዕቲ ከም ትገብረሎም ዘላ እቲ ሚኒስትሪ ጉዳያት ወፃኢ ናይ ዩክሬን ነጊሩና። ስለዚ ንኣብነት ንሕና ዩኬ ብኩርዓት ዝዛረቦ ዘሎ ብዙሕ ኢና ጌርና ዘለና፣ ልዕሊ 60,000 ሰራዊት ናይ ዩክሬን ኣሰልጢና ብለኩም ኣሎ። ልዕሊ 60,000 ሰራዊት ናይ ዩክሬን ሲ ኣሰልጢና ብለኩም ኣሎ። እንታይ ዓይነት ሓገዝ ይገብሩ ከም ዘለዉ ባዕሉ ይነፅረልኩም ኣሎ። ልዕሊ 7 ቢልዮን ዝኸውን ገንዘብ ሓጊዝና ኣለና። ታንክታት ሂብና፣ ሚሳይላት ሂብና፣ ኩሉ ዝከኣለና ሂብና። ንባዕሎም እኳ የብሎምን ከዓ ኣብዚ እዋን እዚ ዩኬ ንባዕሎም የብሎምን፣ ግን ኩሉ ዝከኣለና ሂብና፣ ኩሉ ዓይነት ኣፅዋር ንህብ ኣለና። እዚ ኩሉ እናገበርና ገልና ግን ካብዚ ንላዕሊ ከ እንታይ ክንውስኽ ንኽእል ክንብል ክንክእል ኣለና። ምክንያቱ እቲ ዕላማ ከመይ ጌርና ብዩክሬን ንራሽያ ንስዕራ ነንበርክኻ እዩ። እቲ እገዳ ኣይሰርሐ፣ እቲ ኣፅዋር ንሶም ዝሃብዎ ኣይሰርሐ፣ እቲ ስልጠና ንሶም ዝሃብዎ ኣይሰርሐ። ኣክቹዋሊ ታንክታት ናይ ዩኬ ኣብቲ ውግእ፣ ዓውደ ውግእ ናይ ዩክሬን ምስራሕ ኣብየን። ምክንያቱ እቲ ጭቃ ኣብቲ ጨፈቃ ናይ ክረምቲ ዊንተር ክንቀሳቀሳ ስለ ዘይከኣላ ክሰርሓ ኣይከኣለን። ቪድዮ ገይረ ነይረ ብዛዕባ ናቱ። ብዙሕ ናይ ኣፅዋራት ገለመለ ናይ ራሻ እንተሪኢኻ ዩቱብ ሓደ ካብቲ ነቲ ቻነል ሴንሰር ዝገብሮ ስለ ዘሎ ክገብሮ ይክእል እየ። ብሓፈሻ ግን እንታይ ዝብል ዘሎ፣ ካልእ ከ እንታይ ክንውስኽ ንኽእል፣ ብኸመይ መመሊስና ከነዕጥቓ ንኽእል ነዛ ሃገር እዚኣ ንዩክሬን ንራሻ ክስዕረላ ምንታይ እናበለ ይዛረብ ዘሎ። ስማዕ እስኪ። Next thing we've all got to do is get to our treasuries, get to our chancellors, get to our finance ministers and say, what are we going to do to make sure we use these frozen Russian assets to help Ukraine to pay for this war and pay for the reconstruction of their country? There are creative things that we can do. One day, Russia's going to have to pay reparations for its illegal invasion of Ukraine. And when it does that, that can pay back the money that now needs to be given to Ukraine to help them in what they're doing. Next thing we've got to do is all of us, but particularly those who aren't spending 2% of their GDP on defence, have got to fix a meeting with their prime minister or with their president and say, we have got to make good that spending. So እንታይ ዝብል ዘሎ ካልእ፣ እቲ ናይ ራሻ ገንዘብ ከባቢ 300 ቢልዮን ኣብ ባንክታት ናቶም ዘሎ፣ እዚ ጥሕሰት ናይ ዓለም ለኻዊ ሕጊ እዩ። እዚ ዘይገንዘብካ ምስራቕ እዩ፣ ዘይገንዘብካ ምግባት። ንዕኡ ካብኡ ወሲድና ነቲ ገንዘብ ንዩክሬን ክነዕጥቓ ክንክእል ኣለና እዮም ዝብሉ ዘለዉ። ናይ ብሓቂ ዘሕዝን ኩነታት ኢና ንርኢ ዘለና። እዚኣቶም እዮም ድማ እቶም ናይ ዓለምና ሪዘርቭ ከረንሲ ወይ ከዓ እምነት ክወሃቦ ዝግባእ ገንዘብ ዝበሃል ዝነበረ። እዚ ገንዘብካ ከም ሃገራት ኤርትራ እውን ብዙሕ ገንዘብ ተታሒዝዋ ከም ዘሎ፣ ኤኒወይ በፂሐዮ ኣለኹ። ብዙሕ ንብረት፣ ብዙሕ ገንዘብ ብሽም እቲ እገዳ ተዓጊቱ ከም ዝነበረ። ስለዚ ሕጂ እውን ተመሊስና ነቲ ኣብ ባጀት ድማ ነፍሲ ወከፍ ሃገር ናይ ኔቶ 2 ፐርሰንት ናይ GDP ናታ ኣብ ዲፈንስ ናታ ወይ ወታደራዊ ሓይሊ ናታ ኣብ ምህናፅ ከተጥፍኦ ከም ዘለዋ፣ ብዙሓት ሃገራት ኤውሮጳ ድማ ግዱድ ዕስክርና ከእትዋ ከም ዝደልያ ዘለዋ ይገልፁ ኣለዉ። So ቃና ናይ ውግእ ኩናት ከመይ ጌርና ንቕፅሎ እናበልካ ዝቕፅል ዘሎ መዝሙር ኢና ንሰምዕ ዘለና። ነዚኣ ዘለዋ ኩነታት ሙሉእ ብሙሉእ ብዘይ ቃል ዓለም ፅቡቅ ገይሩ ዝገልፆ ፕሬዚደንት ኢሳያስ እያ። እዛ ቪድዮ እዚኣ ክንደይ ግዜ እየ ዘምፅኣ፣ ግን ኤግዛክትሊ ነዚ ኩነታት ስለ ትገልፆ እዩ። ነፍሲ ወከፍ ቃል ኣብኣ ዘላ ነዚ ኩነታት እዚ ፅቡቅ ገይራ እያ። ስምዕዎ ሕጂ ነዚ ኩሉ ዝብሎ ዝፀንሐ ከመይ ገይሩ ክምልሶ እዩ። ዝፈጥርዎ ዘለዉ ግንባራት ከ ከመይ ከመይ ገይሮም ክቕፅልዎ እዮም? ክድርትዎን ደልዩ ዘለዉ ዓበይትን ንኣሽቱን ሓይልታት ብዓለም ደረጃ እንታይ እንታይ ፋይዳ ክረኽብሉ እዮም? ኣከያይድኦምን ቃና ናይ ኣተሓሳስብኦምን ከይቀየሩ ክቕፅሉ እዮም ኢልካ ሓሲብካ ማለት እዩ። ሕጂ ንገዛእ ርእሱ እቲ ገለገለ ወዳድባ ብፍኑው ዝኸይድ ዘሎ እዩ። ናይ ኔቶ ከም ብሓድሽ ናይ ምብርባር መደብ ጸኒሕዎም ሓሲቦምሉ ሕጂ ዝገብርዎ ዘለዉ ብውጥን ኢልካ ክትዛረበሉ ይትኽእልና። ፍኑው ኣከያይዳ እዩ። ምኽንያቱ ብድሆታት እናዓበዮም ምስ ከደ፣ ቆጻጸርዎ ዝጸንሑ ከባቢታት ከም ዘይቆጻጸርዎ እናፈለጡ ምስ መጹ፣ የመዓራርዩ፣ የመሓይሹ፣ የመሓይሹ። ሕጂ ፕሪቴክስት ናይ ዩክሬን ምስምስ እዩ። ነዚ ከም ብሓድሽ ንመሰራርዒ ኮና ምእንቲ ተኣከብ፣ ተኣከብ፣ ተኣከብ። ሽወደን ፊንላንድን ኣትዋ ዶ ኣይኣትዋን ኣብ ኔቶ? እቲ ኔቶ ንገዛእ ርእሱ ኣሎ ድዩ? ቀደም ዝሓለቐ ሕጂ ከም ብሓድሽ ትንፋስ ሂብካ ሓደሽቲ ኣባላት ትውስኸሉ፣ ተጋፋፍዖ፣ ዓቢ ስእሊ ትወስድ እዩ። የለን እዩ ዝበሃል ኣሎ። ከምዚ ሰሪዕ እንተ ኢሎምኻ የለን። እዞም 10 ግዜ እዘን ቴሌቪዥን ስክሪናት ረብሪቦመን ዘለዉ ገጻት ንዓቶም ክትርኢ ትቕጽል ኢኻ። ሓድሽ ነገር ደምጽዎ የለን። እዩ ዝበሃል ነገር ኣሎ ኢልካ ክትዛረብ ትኽእል ኣይኮነን። ሕጂ እቲ ጽቡቕ ነገሩ ኣብ ውሽጢ እዘን 30 ዝሓለፈ ዓመታት ብናይ ዩኒፖላር ፍልስፍና ንምድራትን ካልእን ኢሎም ዘምጽዎ ብምሉእ ስለ ተበታተነ ዝሓሸ ኩነታት ኣሎ ሕጂ። ድራማቲክ ዝኾነ ዓመት ኣብ 2 ዓመት ለውጢ ክመጽእ ኢልካ ትዛረብ ኣይትኽእልን፣ ክውንነታዊ እውን ኣይኮነን። ግን እቲ ትረንድ ሓደ ብሓደ እንድሕር ርኢኻዮ ናብኡ ገጹ እዩ ዝኸይድ ዘሎ። ደፊኦም፣ ደፊኦም፣ ደፊኦም ሕጂ ነተን ክቕርቅርወን ወይ ድማ ክድርትወን ደልዩ ሓይልታት ከም ዘይድርትወን ክፈልጡ እዮም ኣብ ሓደ እዋን። ሓድሽ ምህዞ ከምጽኡ ክኽእሉ ኮኑ ሽዑ ግን ቱ ሌት፣ ግዜ ምስ ሓለፈ ዝኸውን። እዚ ሕጂ ዝኸድዎ ዘለዉ ከዓ ናብኡ ገጹ ዘምርሕ እዩ፣ ናብኡ ገጹ ዘምርሕ፣ ናብ ገደል ገጹ ዘምርሕ እዩ። ኣይምህዙን እዮም፣ ድሕሪኡ እውን ኣይፍትኑን እዮም ክትብል ኣይትኽእልን ኢኻ። ግን ኣነ እቲ ናይ ዝሑል ኲናት መድረኾም፣ ኣተሓሳስብኦም መዓልቱ በሊዑ ከይዱ፣ ሓድሽ ዕድል ረኺብና ኢሎም እዘን 30 ዓመታት ሃዊኾምና፣ ድሕሪ ሕጂ እውን ኣይህውኹን እዮም ክትብል ኣይትኽእልን ኢኻ። ግን ንሕና እንታይ ንገብር? ከማና ዝኣመሰሉ ከ እንታይ ይገብሩ? ሓቢርና ከ እንታይ ንገብር ኢልካ ክትዛረብ ትክእል ኣለካ። እዛቶም ግን ክቕይሩ እዮም ወይ ሓድሽ ነገር ክመጻና እዩ ዝሕሰብ ኣይኮነን። ምኽንያቱ ኣብ ደሞምን ኣብ መትንታቶምን ዝሰፈረ ሕማም ስለ ዝኾነ፣ እዚ ሕማም እዚ መድሃኒት ክርከቦ እውን ይኽእል ኢልካ ትሓስብ ፍጹም። ሕራይ ክቡር ፕረዚደንት፣ ከምዛ ዝበላ እያ። ወላ ሓንቲ ክትውስኸላ ኣይትኽእልን ኢኻ። እቲ ኣካይዳ ናቶም ከምዚኣ እሱ ዝብላ ዝጸንሐ እዩ። Indeed, between 2020 and 2025, an extra 24 billion going into defence, but we need to do more, and I'm sure that we will. Final thing we got to do, get on the phone to Speaker Johnson in the House of Representatives in Congress in America. Britain's put forward its money for Ukraine this year, so's the European Union. America needs to do it. That is blocked in Congress. Speaker Johnson can make it happen in Congress. I'm going to go and see him next week and say we need that money. Ukraine needs that money. It is American security, it's European security, it's Britain's security that's on the line in Ukraine. So ልክዕ ከምዚ ኣድቨርታይዝመንት ዝገብር ዘሎ ናይ ኢንሹራንስ ድዩ ወይ ናይ ገለመለ ትኽክል ገይሩ፣ ኣሜሪካ ድማ ነቲ ገንዘብ ቀልጢፋ ክትህብ ክትክእል ኣለዋ፣ ነቲ 60 ቢልዮን ንብሎ ዘለና። ስለዚ ኩሉ ዝከኣለና፣ ነፍሲ ወከፍ ሃገር ኩሉ ዝከኣሎ ክገብር ኣለዎ። ስለዚ እንታይ ኢና ንርኢ ዘለና? ኲናት ናይ ዩክሬን ጠጠው ክብል ከም ዘይደልይዎን ኩሉ እቲ ዝገብርዎ ዘሎ እቲ ኔቶ ዝበሃል ኣገይን ሓይሉ ንኲናት ክዳሎ ከም ዘለዎን ካልእ ኲናታት፣ ኲናት ናይ እስራኤል ናይ ራሻ ንነዊሕ እዋን ክቕፅልዎ ከም ዝደልዩን እዩ ዝነግረና። እዚ ከዓ ዓለምና ኣብ ናይ ፀጥታ መንፈስ ወይ ከዓ ኣብ ናይ ሰላም መንፈስ ክትምለስ ከም ዘይትኽእል፣ እዚ ማለት ግን ሙሉእ ብሙሉእ ኣብ ዓውደ ኲናት ክትኣቱ ወይ ብኲናት ክትሕመስ እያ ማለት ኣይኮነን። እንታይ ደኣ እቲ ኩነታት ኣገይን ክንጥንቀቕ ክንክእል ኣለና። እዚ ነገር እዚ Are going to zero. The yen's going to zero. The Chinese currency is going to zero. It's all going to zero against Bitcoin. If you don't understand that yet, you're going to be impoverished. You're going to be on the street. You're going ማክስ ካይዘር ሓደ ካብቶም ኣብ 2011 12 ብዛዕባ ቢትኮይን ተረዲኡ ኩሉ እዚ ባጤራታት ትርእይዎ ዘለኹም ዶላር ድዩ፣ ፓውንድ ድዩ፣ ዩሮ ድዩ፣ ናይ ቻይና ድዩ፣ ናይ ህንዲ ድዩ፣ ኩላቶም ናብ ዜሮ ክቕየሩ እዮም። ወረቓቕቲ ስለ ዝኾኑ ናብ ወረቐቶም ክምለሱ እዮም። ስለዚ ሃርድ ካረንሲ ከም ቢትኮይን ድዩ ከም ወርቂ ድዩ ካልእ ነገር ክትሕዙ ኣለኩም። ዋላ እኳ ኩሉ ገንዘብኩም ኣብኡ ትግበርዎ፣ ገንዘብካ ከተመሓሾ ክትክእል ኣለካ። እንተዘይኮይኑ ዳይቨርሲፋይ ክትገብሮ ኣለካ። እንተዘይኮይኑ ድኻ ኮይነ ኢልካ ከተማርር የብልካ እናበለ ይዛረብ ዘሎ። ስምዕዎ። Going to be begging. You're going to be out of business. You're going to be toast. Max, do you know that it's a criminal offense to tear up? Do you know that with the Bitcoin I have, I can buy any freaking senator or congressman I want? I make the laws. He who has the Bitcoin makes the laws, Rand. We're not going to just sit around and let the goddamn ምስቲ ዘለዎ ብዙሕ ቢትኮይን እዩ ዝውንን። በዚ ዘለኒ ቢትኮይን ንዝኾነ ፖለቲከኛ ክገዝኦ ከም ዝኽእል ኣይትፈልጥን ዲኻ? ምኽንያቱ ፖለቲካ ናይ ኣሜሪካ ብገንዘብ ከም ዝግዛእ እናገለጸ ይዛረብ ዘሎ። እቲ ዕላማ ክሳብ ክንደይ ብልሽውና ከም ዘሎ ዘይኮነሲ ነዚ ቴክኖሎጂ ተጠቂምካ ነቲ ዘሎ ሓጓፋት ናይ ቁጠባ ከተሕውዮ ክትፍትን ኣለካ ብዝተኻለካ መጠን። እዚ ግን ብምስትውዓልን ብፍልጠትን ክኸውን ከሎ እዩ። And I hope ኣብዚ እዋን እዚ ቢትኮይን ወለቕ ዘለቕ ትብል ኣላ። ኣብዚ ቀረባ መዓልታት እቲ ሃፊንግ ዝበሃል ኣሎ። ንዝመፅእ ሓደ ዓመት ድማ እቲ ብውሕዱ እቲ ፕራይስ ናቱ ናይቲ ቢትኮይን ወይ ናይ ካልኦት ክሪፕቶ እውን ንላዕሊ ክመፅእ ምዃኑ እዩ ዝንገር። ብጥንቃቐ፣ ብዘይ ስምዒት፣ ብምስትውዓል፣ ብፍልጠት፣ ብውሑስ ተጌርናዮ ከዋፅኣና ይኽእል እዩ እናበልኩ ናይ ሎም ኣርስቲ ኣብዚ ክውድእ። ፕሊስ ላይክ ግበሩ፣ ሰፖርት ግበሩ፣ ናትኩም ርእይቶታት እውን ግደፉ፣ ሕቶታትኩም እውን ግደፉ እናበልኩ ናይ ሎም ኣርስቲ ኣብዚ ክንውድእ ኢና። ምስዚኣ መልእኽቲ ክገድፈኩም እየ። ኣብ ምዕቡል ዓለም ተሰዲድና ዘለና ክንክተሎ ዘለና መንገዲ ክነግረኩም እየ። መጀመርያ እቲ ሒዝናዮ ዘለና ወረቐት ተመኒኻ ትረኽቦ ወረቐት ኣይኮነን። ስለዚ ዕድል ናይ ትምህርቲ ንኽትምሃር ኣብ ዩኒቨርሲቲ ይኹን ኣብ ኮሌጅ ከድካ ክትምሃር ዕድል ተኸፊቱልካ ኣሎ። ተጠቐመሉ። እሱ እንተዘይረኺብካ ድማ ኣብ ኢንተርነት ተጠቒምካ ተምሃር ኢኻ። ቁጽሪ 2፣ ኣብ ስደት ስለ ዘለኻ ኣብቲ ዘለኻዮ ዓዲ ኣብ ስቶክ ማርኬት ኢንቨስት ክትገብር፣ ኣብ ክሪፕቶ ኢንቨስት ክትገብር ዕድል ኣለካ። ኣብ ኣፍሪቃ ዘለዉ ሰባት ብዙሕ ግዜ ዘይረኽብዎ። ተጠቐመሉ። ገንዘብካ ኣብ ክንዲ ኣብ ባንኪ ኣብኡ ኢንቨስት ኮይኑ ከም ዝዓብየልካ ግበር። ሳልሳይ ድማ ገንዘብካን ክእለትካን ኣቀናቢርካ ናብ ኣፍሪቃ ከይድካ ትካል ድዩ ገዛ ድዩ ንኽትሃንጽ ውጥን ግበር። ነዚ ክሕግዝ ዝኽእል ዝተፈላለየ ኮርሳት ኣለና። ኣብ ፕሮግራማት ናትና ተማሂርኩም ናብ ስጉምቲ ክወስደኩም ስለ ዝኽእል ተጠቐሙሉ ይብለኩም።